إذا زانتا حلوف زانتا حزب تجري قدم 30 عام እዩ إذا زانتا دما حزب تجري بقالسو أوشت 27 عامات بمدايت عنا بصيحو زنبره برك عبيت زملاخت እዩ ነዚ ድማ ጸረ ህዝብን ጸረ ልምዓትን ዝኾኑ ጸላእቲ ነቲ ህዝብ ትግራይ በቃልሱ ዘረጋገጾ ልምዓትን ምዕባልን ድሕሪት ክመልሱ እውጅን ትሉምን ወፍሪ ወራር ዝጀመሩ ኣብ ትግራይ ካብ ዘለዋ ፕራይመሪ ሆስፒታላት ወይ ከዓ ኣካለ ማኣታዊ ግልጋሎት ጥዕና ካብ ዝበሃል ሓንቲ ኮይና ንልዕሊ 178,000 ህዝቢ ናይ ክልቲኡ ወረዳ ዘገልግል እዩ ከምኡውን ብተወሳኺ ናይ ጎራውቲ ወረዳታት ካብ ጉሎም ኸዳ ፋዕጢ ዳዳ ኣምባ ክልተውላዕሎ ወርዕለኸን ቆላትን ቢየንን ዝመጡ ብዝሕ ክትወሉ ተገልገልቲ ብዓመት ናገልገለ ዝኸይድ እዩ ኣብ ዓመት ንልዕሊ 165,000 ህዝቢ ብኩሉ ዓይነት ግልጋሎት ተመላልቲ ሕሙማት ዘገልግል ዝነበረ ትካል እዩ أنا أشتي مسافة حكمنا جميل خصاب عبيتي مسافة حكمناتات أكاتيسو زحاذيو عملت كساب عبيتي ألتراساون ناي لب ممرمري ناي راجي ديجيتالنا أنالوج نولم بمانوال سرحنا بديجيتال وعلم سرحو ممرمري ماشينا زحاذوه ملو ناي لابراتوري أقوحت زلوه مايكروسكوب سفلالي عينتات CBC ماشين نولو كيمستري ماشين نولو بملو مذكاتتن قلقالت زنبرانيو ناي تقل حصانات ملو أقوحت كم فيزيوثيرابي راديو تورمر ذولو حصانات كساب 28 معلتي تعاقيهم لحكم له ملو قلقالت زنورو عبيت قحتات مطبحتي انستيجيا ماشين او ار تيبل مس ملو اقحتهم ناي مطبحتي زسرحوا له زنبرنا كاوزن اسه كساب زعبيه قلقالت مطبحتي لهب زنبره تكالنا ايو كم اون ملو قلقالت مغبنا هيو زغلغل زنبره ناي مغبنا ملو قحت زنورو تكاليو بتماثالي مبرهاتو تطفئلو نباك اب ዝኸውን ዓዊ ጀነሬተር ዝነበሮ ትካል ነይሩ ፍረሰማዕታት ማእታዊ ሆስፒታል ወረርቲ ሓይልታት ፋሽስታዊ ጉጅለ ኣብይን መሻርክቱን ህዝቢ ትግራይ ካብ ገጽ መሬት ንምጥፋእ ዓሊሞም ዘይፈንቀልዎ እምንን ዘይፈሓስዎ ገመድን የለን بمريت بأجار سراويت بمدفعن تانكن بسماي دما بنفرت وجه نصوح حزبي أب عدن عودن كل مداي كفجافن ورارن تخايدلو عنوات كل مداي مسرة المعات تفتصيملو كاب علت 14 حدار جميرو طلعينا بورداذي بكبرتي برتن بتانكتاتن زتحجزه دبدا بمكيات أو كتما زنبر حزبن كالين كوت خاف كتما بمجبر صفحت عنوات ككايد صنيحيو سرع وراز جمرلو هوستال لاين كاب علت إسران حادن حدار جميرو خصاب علت شوعات تحساس كلتشن 13 ملو معالتي ملو سراويت إرترا ناتمالالس يوسديو حاجيو كبر جميركا ناي سراويت دفاع خوينو كامبوم غيرم دفاع حزملو زنوري امنا تم عبيت زعنو ناخدنا نارنا خنريهم نخلنا حدا بحدا تم زلو نار ايام ممكن نخلنا مالتي أوذي يأثرني يرسب يعمتني يرسب يقتلني يرسب الدنيا دفاعي أو تقول بمولو زريعة ذا هوسبيتال كافي أجميرة زريعة 360 حموشن ديجري ذيركا بدفاعها مليئة مالتي ذو الدنيا أو رأسيو أوالو عرات زانزيرا كالت حق المتين أو رأسيو نمطللي نمدقسيهم كله تقوميتي نيرو حاجيت امن طرح يتريفنبر تخاليو كاتما حبرتسبن توز زل مطي زل سراحتنيام صريغو ناو نور بوتو نامولسو يدلنا او وشتي هوسبيتالنا زلنا اذا غبدي هوسبيتال مخان تريفو زمودنيو اما بمول املنا لعلين كامب غيرو زتقملو زنبره بوتا ايو كان محجي قلقالت يوهاولو زنبره أديزات الولدالو زنبره زحممو زحكملو زنبره أو زحلف شمون توارح
ناي دفاع سراويت شعبية أبين أمارة فانن كوينو عبيتي ماكينات عبيت تانكتات عبيتي مدافع كالت عبيتي أطوارات حيزو زحاجية هوسبيتالين يلي بملو خمسين لهم دورت لنا دفاع تقوميت له سراويت ودي عريض له استقامته ذنبرين يلي ግዜያዊ ሓድነትን ሕብረትን ዝፈጠሩ ጸላእቲ ህዝቢ ትግራይን ትግራዋይን ንምጥፋእ ኣብ ልዕሊ ደቂ ሰባት ክፍጸሙ ይኽእል እዩ ኢልካ ዘይተሓስቦ ኣረመናዊ ተግባር ፈጺሞም ህይወት ኣሻሕት ወገናት ብዘስካሕክሕ መንገዲ ተቐቲሉ ደቂ ኣንስትዮ ካብ ህፃን ክሳብ ሽማግለ ብዕስለ ወተሃደራት ጸላእቲ ተደፊረን ሕልፍ ሓሊፉ ድማ ሕማምን ስቃይን ከም ቀንዲ መሳርሒ ኩናት ተጠቒሞም ህዝቢ ግልጋሎት ሕክምና ሲኢኑ ክሳቀይን ክመውትን ምእንታን ሆስፒታላት ካብ ማእኸል ሕክምና ናብ ማእኸል መድፍዕን ታንክን ማእኸል ግፍዕን ስቃይን ተቐይረን እቲ ሆስፒታል በፅሕወትን ይሄ ማለት ታ ዝነኣሰት መሳርሒ ተርሞሜትር ተተረፈት ማለት ተወሲዱ ማለት ትዛዓበ ከዓ እስከ አልትራሳውንድ ካልኦት ኮምፒውተራት ሕክምና መሳርሒ ኮምፒውተራት ትዛዓበ ማለት ተወሲዱ ካው ፍርናሽ ዝበሃል ማለት ፍርናሽ ያው እዚ ክንደይ ሕማት ዝርቅሱ ዝነበሩ ሓንቲ ፍርናሽ የለን ማለት ሓንቲ ስፖንጅስ የለን እና ብዙሕ እዩ ናይ ፅሬት መሳርሒ ናይ ፅሕፈት መሳርሒ ኩሎም ናይ ፅሬት መሳርሒ እንተልና ናይ ሆስፒታል ኩሉ ዝሓዘ ማለት መድሓኒት ከዓ ንገ ስቶር ዝነበረ እንደገና ኣብ ዲስፐንሰር ዝበሃል መድሓኒት ዝዕደለሉ ከም ዘሎ እዩ ተቓፂሉ ማለት ስለዚ ኣብዚ ሰማማ ፕራይመሪ ሆስፒታል ካብ ማንም ላዕሊ ተጣዕት ሆስፒታል مخانا ايه غلጽ ማለት ያው ተን ሓጺን ዓራት እሳተን ገዲፈምና አለው ማለት እሳተን ወን ምሽካም ሲኖም መፍትሑን ንግጥሙን ስለዚህ ካንዎ እንደር ዘመናዊ ዓራት ይነሩ እሳተን ገዲፈምና አለው خالي በቃ خالي ፍኖስ ይከልን ማለት መጀመሪያ በአየር ተደውዲው ወጋት ነይሮም ወላዳት ነይረና ግልግልና ነይራ የግድ ጣም ጭንቀተስ ከዚህ ክገልጽውን ይከል ጣም እዩ نانورس بالله تاز قللت قاون تبحلس يلا كوتش يبلنا ديليفر سيت يلا مدحانيت يلا هذا خلت غزي يكون تخرا خيرنا نيرنا قد مجرش توقع سلام خيرنا يا ابو خبير وانت تسحيت ايان عديس بصح ጉዳት በጣም ሰፊ እንዴ በተዘለና ያ ክፍሊ እዚ አራጅ ክፍሊያ ማለት እዩ ካ ኤክስሬይ ነው ዲፓርትመንት ኢና ዘለና ሓዚ ያ ባብዚ ዝንሪኦ ዘለና ዲጂታል ኤክስሬይ በጣም ዘመናዊ ዝኾነ ሓድሽ ፍልስ ወርሕ ጥራሕ ተገልግልና ነው መሽን ሓዝታ ትሪያ ዘለኻ ዛ ሃርድዌር እዚኣ ምፅዓን ኣብያቶም መንገዲፎማ ካብ ጥቕሚ ወፃኢ ኮይና ማለት እዩ እንታይ ካብ ጥቕሚ ወፃኢ ኮይና ታመቆጻጸሪት ኮንትሮል ፓነል ነው ለዚ ሶፍትዌሩ ዲስክቶፑ ጠቅላላት ኬብላት ብቻ ታክሰሰር ከም ዘሎ ኦሬዲ ጽዕኖም ስለ ዝወሰድዎ እዚ አይድል ይኮይኑ ዘሎ ማለት እዩ ትመሽን ያው ናብ ከባቢ 5 ሚሊዮን ዝወደ መሽን ናይት መሽን ዋጋ ጥራሕ ማለት እዩ ኣብዚ ሰለስተ ዲስክቶፕ ነይሩ ወይ ከዓ ኮምፒውተር መቆጻጸር ናይት መሽን ማለት እዩ ካብዚ ኢሜጅ ኣብዚ ኮይና ኢና ኦፕሬት ንገብሮ ሴንድውል ዝበሃል ነይሩ ናፍቲ ኦፒዲታት ብኢንተርኔት ዝላኣኽ ነይሩ از تقلالات عاوزين نورا مقاصر يكون ديسكتوبات يكون كم زلوا اكسسوارز كم زلوا ملاوات او نملا ويكات ماشين ابصراحه خاطو نتقمرلو اوبريشن زغلغل زنبرنا او كم زلوا صعنا موسينا ماي مالتي عاوزي بطاطيسوم زغدفو كيبلات بيتشا يزلو ያው ባዶ ይዘል ሐዝ ማለት አውዚ ሰለስተ ዲስክቶፕ ነይሩ ሶፍትዌር ዝሐዘን አይተሜሽን ጠቅላላ ኦፕሬት ምግባር ንግልገል ዝነበርና ካብኡ ኣብ ሕድሕድ ኦፒድ ዝነበረ ሰለስተ ዲስክቶፓት እውን ከም ዘሎ ያው ተጻዒኑ ስጥራሕ ይኮነን ያው በጣም ሰፊሕቱ ዕንወት ናይት ትካል ማለት አውዲ ዓዊ ጀነሬተር ነይርዎ ዘውዲኔ መብራህት ክትጠፍእ ተላ አውቶማቲክ ኮይኑ ቀጥታ ግልጋሎት ንሃብካና ሃለኻ ብዘይ መቆራረጥ አውቶማቲክ ኮይኑ ዝስርሐሉ ዝነበረ ዓዊ ጀነሬተር እዩ ብሚልዮናት ዝመፀ ጀነሬተር ነይሩ ዝገዛዚ ብክሬን ኣትዩ አውዲ ዝቕመጥ ነይሩ ጸላእ መፅኡ ግን ክሬን መፅኡ ጽዒኑ ነቂሉ ከም ትሪእዎ ኣለኹም ናይ ኤልፓ ላይን ዝነበረ ቆሪፁ ግልጋሎት ከም ዘይህብ ገይሩ እዚኦም ኩሎም ሲስተሞም በቲኹ ዘውዲ ዝነበረ ብሬከርስ
ኦቨር ቼንጅ ስዊችስ ነበረው እዚ ብምሉኦም እዚኦም ከም ዘይሰርሕ ገይሩ ቱ ኣውቶማቲክ ዝሰርሑ ዝነበረም ቱ ኖርማል ናይ ኤልፓ ሲስተምም ኣቋሪጡ እዚ ትካል ግልጋሎት ከም ዘይህብ ገይርዎ ከይድዩ ፀላእ ማለት እዩ ኣብዚ ሰዓት ዋላ ኣብ ከተማ መብራህቲ ተሃልየት እዚ ሆስፒታል መብራህቲ የብሉን ምክንያቱ ቱ ሲስተሙ ብምሉኡ ተወቲኹ ጠጠው ኢሉ ዘሎ ማለት እዩ ካብዚ ቀፂሉ ኣብ ውሽጢ ዓርዩ ግልጋሎት ንኸይህብ ብምሉእ ናይ ኤሌክትሪክ ሲስተሙ ቶም ሽቦታት ወፂኡ ከምዚኦም ትሪእዎም ዘለኹም ከምዚኦም ዝበሉ ተቆራሪጡ ተደባሪኡ እዩ ዘሎ ፈቐድኡ ማለት እዩ እዘው ዝኒያ ክላስ ትሪእዋ ዘለኹም ዳ ቆርቆሮ ድሓር ተሰርሐት እያ ጀነሬተር እዚና ሃልየት መብራህቲ ክጠፍእ ተሎ ሰኣን ነዳዲ ጠጠው ንኸይትብል ነዳዲ ተዘጋጅዩ 15 መርቢል ነዳዲ ናፍጣዊ ተዘጋጅላ ዝነበረ ፀላኢ ፅዒኑ ዝወሰደ 15 መርቢል ነዳዲ ካብዚ ኣውሲዲ ማለት እዩ ዝሓፂን እዚኣ ናይ ኣዴታት መዋለዲ ዓራት እያ ግልጋሎት ከይትህብ ኣዴታት ከይግልገላላ ኣዴታት ከይንሕላላ ህፃውንቲ ጥዕያት ከይውለዱ ኣብዚ ዝነበረ ፍርናሽ ቀንጢጦም ሓፂን ጥራሕ መትሪፎማ ማለት እዩ ምንም ከም ዘይፅገን ከም ዘይሰርሕ ገይሩ ገዲፍዎ ዘሎ ፀላእ ማለት እዩ እዚ መድሓኒት መደበር ይነር ማለት ስቶር ወይ ከዓ ናይ መድሓኒት መደበር ማለት እዩ ናይ ሆስፒታል መድሓኒት ኣብዚ ዝቕመጥ ነይሩ ትሪኢ ኣለኻ ሓንቲ ገደፈ ተቃፂሉ ከም ዘለዎ ተቃፂሉ ማለት እዩ እዚ ጥራሕ እንታይ ኮነ ካልእ እኒሄው እዚ እኒሄ ማዕድን ሜዲካል ኢኩመንስ ዝበሃል ናይ ሕክምና መሳርሒ ቆድ ዝኽዘነሉ ዝነበረ ማለት እዩ እኒሄ በቦስታ እዩ ስለዚ እዚ እቲ በፂሕዎ እኒሄ ክሳ ዕንወት ትሪእዎ ኣለኹም ማለት እዩ ትሪኢ ኣለኻ እዚ ናይ ሕክምና ቆሕቲ ስቶር እዩ ከም ዘሎ እዩ ተቃፂሉ ማለት እዩ ሓንቲ ንብረት ዘይተረፈት ማለት ትሪኢ ኩሉ ካብ ጥቕሚ ወፃኦም ገይሮሞ ዝነበራ ማይክሮስኮፓት ዝነበራ ማሽናት ላ ፍሪጅ ዘይተረፈ ነይሮ እዚ ማለት እዩ ኣቃፂሎም ትሪኢ ኣላ ከም ዘለዎ ርእዩ ፍሪጅ የለ ኣቑሑት የለ ተቃፂሉ ከም ዘለዎ ማለት ትሪኢ መድሓኒት ክፍሊ ያው እዚኣ ያው ከምታ ትሪእዎ ኣለኹም መድሓኒት ሓንቲ ኣይገረፍናል ማለት ሕዚ ወረቃቕቲ ግዛዕ ምዛዕ ከሳቲርና ኢና ኣቢናዮ እምበር ኣዚኣስ መድሓኒት ዝበሃል ሳይገደፈልናል ማለት ተመሳሳሊ ንብረት መይሉ ከም ዝዓነወ ትሪኢ ኣለኻ እዚኡ ርእዮ ዝኮለይ መድሓኒት ኣብዚ ነበረ ተቃፂሉ እኒሄ ርእዮ ማለት እዩ እቲ ህንፃ እውንስ ተቃፂሉ እዩ ማለት እዩ ክትቃፅል ከላ መዓልቲ ወለድ ነይራትና ኣይ እንዳረኽሙስ ናይ ወላዳት እዩ ወላድስ ትወልድለቲ እያ ነይራ ትዋለደላ እያ ኢልና ተዘራርቦም ወይም ቅርታ ኢሎም ከይዶም ሽዑ ቅርታ ኢሎም ከይዶም ድሓር ፅንሕ ኢሎም ፍሉይ ሓይሊ እዩ ዝሕከመሉ ናይ ህዝቢ ኮን ኢሎም ኣቃፂሎም ንፈት ኣቃፂሎሞ ኣይተቃፀለን ፅባሒት ረጊሞም እንታይ ሞ ዘይተገብረ እንታይ እዩ ሞ እኒአ ክበሃል ዝኽእለው ዘይተገብረ ነገር እንታይ እዩ ሞ እኒአ መድሓኒት በዓልቶም ወሲዶሞ ዝውሰድ ወሲዶም ዝቃፀል ኣቃፂሎም ኣብ በዓል ሽንቲ ቤት ገይሮሞ እንታይ ሞ እዩ ክበሃል ዝኽእል ሳዶምስ ቆልዓ ዘይሰርሑ ስራሕ ሰሪሖም እዮም ብቻ ዘሮ ዘሮ ቆልዓስ ዘይሰርሑ ስራሕ ታኡ ድማ ከቢድ ፅልዋ እውን ሕዲርና እዩ ብትክክል ማለት እዩ ብርክት ዝበለ መድሓኒት ሙሉእ ነይሩ ስቶርና ያው ናብ 15 ሚልዮን ዝግመት እዩ ማለት እዩ ፍሉዳት ነይሩ ዝተፈላለዩ ዓይነት መድሓኒታት ብጣዕሚ ሙሉእ ፉል ዝኾነ ቀረብ ነይሩና እዩ ማለት እዩ ከም ዘሎ ንሱ እውን ተፃዕን ተፃዒን እዩ ተሰለስተ ወርሒ ሙሉእ ካምፕ ኮይኑ ከገልግል ከሎ ከዓ ዝተጠቐምሉ ተጠቒሞምሉ ኢቨን ናውፅኡ እውን ይሸጥዎ እዩ ማለት እዩ ህብረተሰብ ከም ዝብሎ ናውፅኡ እውን ንመቐለ ይኹን ናብ ጋሊእ ይኹን እቶም ወታደራት እውን ይሸጥዎ ከም ዝነበሩ እዩ ዘለና ሓበሬታ ማለት እዩ ጓደ ክፍሊ እዩ ዘሎ ኣብ መሬቱ ሓሙሽተ ኣሎ ካልኦት ጓሓፋት ኣለዉ ካልኦት ኣለዉ ሙሉእ ሸልፉ ዝተቐሚጡሉ ዝነበረ ሙሉእ መድሓኒት ናይ ሆስፒታል ሒዙ ዝነበረ ናይ ስቶር መድሓኒት ነይሩ ብሙሉእ ዘሪፎም ምግቢ መብሰል እዮም ገይሮሞ ነይሮም ዘውዚ ትሪእዎ ዘለኹም ኣብዚ ምእማን ገይሮም ምድጃ ሰሪሖም ምግቢ ዘውስልሉ ዝነበሩ እዮም ናይ ደርሆ ዝተሓረዳሉ ናይ ኣባጊዕ ዝተሓረዳሉ ናይ ባዕሎም ፍታንን ምግቦም ዝተሓዊሱ ዝነበረት መድሓኒት ዘሪፎም ዝወሰድሉ እዩ ነይሩ ማለት እዩ እዚኣ ሽማ ካርዲ ክፍሊ እያ ናይ ካርዲ መውፅኢት እያ ማለት እዩ ያው እዚ ብኮምፒተር ሲስተም ኢና ንሰርሐሉ ነርና ያው እቲ ኮምፒተር ከም ትሪእዎ እዚስ ከምዚ ገይሮሞ ከይዶም ማለት እዩ እዚ ካልጦ መፅኢ ኮይኑ ማለት እዩ ስለዚ ያው እቲ ካርዲ ናይ ኩሉ ማህደር ናይ ሰብ ያው ካልጦ መፅኢ እኒሄ ኮይኑ ማለት ኮምፒተር ተቃፂሉ እቲ ዝርዝር ሲስተሙ ናይቲ ተሓካሚ ስለዚ እዚ ካብ ስራሕ ጠጠው ኢና ኣለና ማለት እዩ
ዘውዝኒዮ ትሪእዎ ዘለኹም ናይ ሕክምና ኣቑሑት ግልጋሎት ዘይሃቡ ሓደሽ ዝመፁ ካብ ቢሮ ጥዕናን ካብ ገበርቲ ሰናይን ዝገዛእናዮምን ኣብዚና ተቐመጡ ንግልጋሎት እናተዳለዉ ዝነበሩ ኣቑሑት እዮም ሰይሮ ኣትዩ በሪ ብምእታው ፀላኢ እዚ ኩሉ ከዓኒ ገይርዎ እዩ እዞም ኣብዚኒኦ ትሪእዎ ኣለኹም ሰባቢሩ ዝገደፎም ሸልፍታት እዮም እዚ ኣብዚኒኦ ዓብዪ ማሽን እዩ ናይ መጥባሕቲ ማሽን እዩ ኦኣር ቴብል እዩ ዝበሃል ብኤሌክትሪካል ሲስተም እዩ ዝንቀሳቐስ ኩሉ ወሲዱ ጥራሓት ሓፂን ብክብደት ከልዕላ ዘይኽእል ጥራሕ ይገዲፍዋ ዘሎ ዘውዝኒኦ ትሪእዎ ዘለኹም ሓንቶም እናገለፅናያ ነርና ኢና መዋለዲ ዓራት ነዴታት ዝመፅእ ሓድሽ እዩ ምንም ክወስዶ ስለ ዘይከኣለቱ ስፖንጂ ቀዲዱ ግልጋሎት ከም ዘይትህብ ነፂሉ ገዲፉ እዩ ከፍቲኒዮ ንሪኦ ዝነበርና ናይ ኦኣር ቴብል ዝበልናዮም ተመሳሳሊ ዘውዝኒኦ እዩ ሙቸቱ ከም ዘውዝኒኦ ስፖንጂ እዩ ነይሩ ናተንቀሳቐሰ ክልዕልን ክትሕትን ነቲ መጥባሕቲ ዝስርሐሉ ነቲ በዓል ሞያ ነቲ ተገልጋላይ ብዙ ሙች ዝነበረ ከምዚ ገይሩ ቀዳዲዶም ግልጋሎት ከም ዘይህብ ገይሮም ገዲፎም ኣለዉ እዞም ኣብዚኒኦ መወሰኺ እዩ መቐኒስ እዩ ጌጁ ናይ ባዕሉ ዝነበረ ሰይሮም ከም ዘይገጥም ደውርዮም ወሲዶም ዘለዉ እዚኣ ያው ናይ ኤችኣይቪ ዘለዉ ሰባት መድሓኒት መውሃቢት እያ ነይራ ማለት እዩ ነዚ እዚኣ ከም ትሪእዎ ኣለኹም ሕውሱ ሰቢሎም ቦይትረኣ ምናምን ሰይሮም ያው ካልጦ መፃእ ገይሮም መነብረእዎ ማለት እዩ ትሪእዎ ኣለኹም ዝኩለ ማሽናት በላሽዮም መነው ማለት እዩ እንደዚህ ኣምቦባግ ባህልዚ ማለት እዩ ስለዚ ብዙሕ እዩ ነይሩ ታሞ ምዛርታት ኣይብዳን ረእዮ እዚ ጎዝና ትሕዚ እዩ ረእዮ እዚ ካብ ስራሕ ወፃኢ እዩ በቃ ታይራ እሞ ትሪኦ ዘለኻን ናይኻ እዚስ ተወሲዱ እዩ ማለት እዩ ያው እዚኣ ብሓፈሻ ናይ መዋልድ ክፍሊ እያ ያው ከምታ ትሪእዎ ኣለኹም ተነናራ ስፖንጅ ዝተወሲደኒ ማለት ትሪእዋ እዚኣ ካብ ግዛዕ ኣምፂና ኢና ሓገዝ ጌርና ኣለና ነበር ተወሲዱ እዩ ማለት ዝተረፈ የለን ፍርናሽ ዝበሃል ስየውልን ትሪእዎ ኣለኹም ማለት እዩ ያው እቲ መሳርሕታት እውን ከም ትሪእዎ ኣለኹም ስየውልን ማለት እዩ ወሲዶም ህዝቢ ከም ህዝቢ ንምጽናት ኣሎ ዝበሃል ግፍዕን ወራርን ኣብ ልዕሊ ህዝቢ ትግራይ ዝፈጸሙ እዞም ደመኛታት ጸላእቲ ግልጋሎት ሕክምና ምዕናውን ምቅጻልን ነውራዊ ባህሪኦም ኩሉ ዓቢሉ ዘርኢ ሰይጣናዊ ተግባር የመላኽት ምልክት ብልሕጫፍ ምጽናት ዘርኢ ድማ እዩ ዘውዝኒ ክፍሊ መዋለዲ ክፍሊ እዩ ኣዴታት ኣውዲ መፅአን እየን ዝሓርሳ ቅድሚ ሕጂ ናብ 6 ዝኸውን መዋለዲ ዓራት ከም ተፍቲ ዝረአናዮ ስፖንጁ ቀዲዶም ፕላስቲኩ ቀዲዶም ደውርዮም ገዲፎሞ ዘለዉ ኣውዚ 6 ዝኸውን መዋለዲ እዩ ነይሩ እንተበዚሐን እውን ክሳብ 6 ዝመፅ ኣዴታት ክሳብ 14 ንለይቲ ዝዋለዳ ኣሎ ስለ ዝነበራ 6 ብሓደ ክሕዛ ክዋለዳ ስለ ዝኽእላ ናይ 6 ኣዴታት ተመቻችዩ ዝተሰርሐ መዋለዲ ክፍሊ ነይሩ ኣብቲ ትሪእዎ ዘለኹም ክቐንዕ ይኽእል ለጥ ክብለ ይኽእል መደገፊ እግሪ ዘይብሉ ሓደ እግሩ ትሪእዎ ኣለኹም መደገፊ እዩ ሓደ እግሩ ጥርሑ ሰይሮም ኣይኸውን ኢሎም ኣባላሽዮም ዝገደፍዎ መዋለዲ ዓራት ኢና ሒዝና ዘለና ዘውዝኒኦ ተመሳሳሊ ዝካልእ ዓራት ትሪእዎ ዘለኹም ኩሉ ኣባላሽዮም ሰይሮም ገዲፎም እዮም ዘለዉ ተውዚ ዘሎ ዓራት ሓድሽ ይመስል ድዋኑ ክትሪኦ ከለኻ ከም ዘይቕንዕ ከም ዘይድግፍ ደጥ ከም ዘይብል ከም ዘይቕንዕ ገይሮም ገዲፎም እዮም ዘለዉ ማለት እዩ ዘውዝኒኦ ገዛ ዕፁብ እዩ ነይሩ ማዕፆ ብዘውዝኒኦ ናብ ናይ መጥባሕቲ ክፍሊ ከይተሓዋወስ ኣዴታት ዝዕልፁ ዝነበረ ማዕፆ ነቒሎም ኣብ በረኻ ወሲዶም መደቀስን መፅለልን ገይሮሞ ዝነበሩ እዮም ማለት እዩ እዚ ኩሉ ዕንወት ብዝፈጠሮ ኣብዚ ክዋለዳ ዝግብአን ዝነበራ ኣዴታት ኣብ ገዝአን ኣብ በረኻ ኣብ ጣሻ ኣብ ዝኸድኡ ኣብ ዝሃደማሉ እናወላዳ እየን ሓጌን ማለት እዩ ብሰንኪ ልዕሊ 28 ኣዴታት ህይወተን ስኢነን እየን ኣብ ዝሓለፈ 8 ወርሒ ኣብ ዝሓለፈ ዓመታት ሞተዶ ዘይሮ ዝገበረ ወረዳ እዩ ነይሩ ገዛ ወሊድ ዘይሮ ዝገበረ ወረዳ እዩ ነይሩ እኩል ግልጋሎት እኩል መጥባሕቲ ስለ ዝነበረ ነዚ ኩሉ ነፃ እዩ ነይሩ ኣብ 8 ወርሒ ግን ኣዴታት ብምልአን ኣብ ገዛ እየን ዝወልዳ ካብ ገዛ ሓሊፉ ኣብ በረኻ ኣብ ግድሚ ኣብ በዓቲ ኣብ ሰራዋት ብጣሻ እየን ዝወልዳ ሓጌን ማለት እዩ ካሊእ ብዙ ተታሒዙ ብሰንኪ ድንጉይ ሕርሲ ፊስቱላ እዩ ናይ ሽንትን ናይ ማህፀንን ምትሕዋስ እንብሎ እናፈጠራ እየን ሓጌን ለማዕመት ያው
ያው እዚኣ ናይ ድንገተኛ ሕሙማት መደቀሲ ንላ እዚኣ ትሪእዎ ኣለኹም ያው 4 ዓራትና ያው ጥርሐን ነዋ ማለት እዩ እዚ መደቀሲ ሕሙማት እዩ ነይሩ ያው ከም ትሪእዎ ኣለኹም ዓራታት ትሪእዎ ኣለኹም 3 ዓራት ነዋ እዚኣ እኮ ሕዚ ኣብዚ መምስ ፍርናሹ መምስ ኮስታይ እዩ ነይሩ ትሪእዎ ኣለኹም ሓንቲ ፍርናሽ ይገርም ሰንሰሉ ምስ ኮቦርቱ እዩ ነይሩ ማለት እዩ ሕዚ ባዶ ትሪእዎ ኣለኹም ማለት እዩ ኣብ ካሊእ እውን ከምኡ ኣብቲ ክላሳት ከባኢሎም ሓንቲ ፍርናሽ የገደፈናል ማለት እዩ ኩሉ ወሲዶም ዘውድንዮ ንሪኦ ዘለና ክላስ ናይ ህፃናት ደቂሶም ዝሕከምሉ ክፍሊ እዩ ማለት ካብ 20 ካብ 1 ወርሒ ክሳብ 5 ዓመት 14 ዓመት ዘለዉ ህፃውንቲ ኣብዚኣ ደቂሶም እዮም ዝሕከሙ ካብኡ ናይ ውሽጣዊ ሕማማት ዘለዎም ቀፂሉ ናይ ሕዱር ሕማማት ዘለዎም ክላሳት ኣለዉ ብምልኦም ባዶ እዮም ማለት እዩ ከም ዘውድንዮ ዝበለ ኦክሲጅን ዝጥቀምሉ ኮንሰንትሬተር ንብሎ ኦክሲጅን ብኤሌክትሪካል እናተጠቀምና ንኸደሉ ምንም ካብ ዘይሰርሕ ከም ዘይንቀሳቀስ ገጃቱ ኣባላሽዮሞ ከይዶም ዘለው እዩ ዘውድንዮ ብምልኦም ተባቢሮሞም ከይዶም እዚኦም ምንም ኣቑሑቶም ወሲዶም ጥርሖ ትሪፎሞ እዚ ክሰርሕ ክንቀሳቀስ ከም ዘይኽእል ገዲፎሞ እዮም ከይዶም ዘለው ማለት እዩ ስለዚ እዚኦም ሕሙም ከይድሕን ዝሰርሕዎም ሴራታት ብዙሖም ዘለው ማለት እዩ ዘለናሉ ክፍሊ ያው ክፍሊ ጨቕላ ህፃናት እዩ ነይሩ ኣብዚ ብገባሬ ሰናይ ዝተገዘ ኣብ ናሓሰ 2012 ናይ 10 ሚልዮን ከባቢ ዝግመት ናውቲ ሙሉእ ናይ ጨቕላ ህፃናት ግልጋሎት ዝህብ መሽናት እዩ ነይርዎ ኣብዚ ማለት እዩ ኣብዚ ክፍሊ እዚ ጠቕላላ ካልኦት ተወሰኽቲ ክፍልታት እውን ክንሪኦም ኢና ማለት እዩ እና ኣብዚ ብጣዕሚ ብርክት ዝበለ ናውቲ ነይሩ ብርክት ዝበለ ሶኬታት እውን ነይሩ ኣሎ መርኣይ ይከኣል እዩ ንኣብነት ኣብዚ ኣለካ ማለት እዩ ሕድሕዱ ዘውዚ ዘሎ ሶኬት መሽናት ዝነበሩ እዩ ማለት እዩ ኣብዚ ዝተረፈ ነገር የብሉን ማለት እዩ ኣብዚ መዓልቱ ዝተወለደ ህፃን ግቡእ ዝኾነ ክንክን ድሕር ዘይተገይርዎ ክረኽቦ ዝግብኦ ዝነበረ ሙቐት ሓገዝን ድሕር ዘይረኺቡ ኣውትካሙ ሞት እዩ ዝኸውን ማለት እዩ ስለዚ ናይ ምሟት ዕድሎም ብጣዕሚ ወሲኹ ማለት እዩ ብዘይ ምህላዩ ዘውድንዮ ክላስ ከዓ ናይ ናፅላ ህፃናት መሐከሚ ክፍሊ እዩ ከም ትሪእዎ ዘለኹም ዘይ ዝተሰባበረ ሓፂን ዓራት እምበር ካሊእ ምንም የብሉን ዘቕሓዚ ዘውድንዮ ዘለው ዓራታት ጥርሖም እዮም ዘለው ፍርናሽ ኮቦርታ ኣንሰላ ካልኦት ኣቑሑት ንህፃን ዘድልዩ ብምልኦም ዝነበሮ ግልጋሎት ክፍሊ እዩ እዞም ዘውድንዮ ትሪእዎም ዘለኹም እቲ ገዛ ከይውዝሕል ህፃናት ብዝሓለ ከይሞቱ ራድያተር ሂተር ንብሎ ዘውድንዮ ዋረም ክገብርቲ ኢንቫይሮንመንት ብምልኡ ከምኡ ዝኽእል መሞቕ እዩ ነይሩ ከም ዘይሰርሕ ገይሮም በታቲኾም እዮም ገዲፎሞ ዘለው እዞም ዘውድንዮ ሳክሽን እዮም ዝኾነ ዝተሰርነቐ ድሕር ሃልዩ ኮይኑ ፈሳሲ ዝወሰደ ቆልዓ ድሕር ሃልዩ ኮይኑ ብኤሌክትሪካል እንጥቀመሉ ሳክሽን ማሽን ዝበሃሉ እንጥቀመሎም ዝነብሩ እዮም ንበዓል እዚኦም ራድያት ዋርመር መሳርሒ እዩ ምንም ከም ዘይኸውን ገይሮም እዮም ገዲፎሞም ዘለው ብምልኦም ናብ 38 ኦክሲጅን ሲሊንደር ካብ ጥቕሚ ወፃ ገይሩ ዝገደፎም ፀላእ እዮም ክንቀሳቀሱ ዝኽእሉ ቀለልቲ ዝኾኑ ሒዝዎም ከይድ እዩ ስለዚ ዘውድንዮ ገጂ የለን ገጂ መባላሽዩ ፊት ከም ዘይገብሩ ዕንዩ እዩ ገዲፍዎም ዘሎ ማለት እዩ ቆልዓ እቲ ካብዚ ዕቂብካ ብዘውድንዮ እናተኸታተልካ እንታይ ዝወፅሕ ዘሎ ክትርኢ እንጥቀመሉ ዝነበርና ሕጂ ኣባላሽዩ ከም ዘይሰርሕ ከም ዘይፅገን ገይሩ ገዲፎ ይኸይድ ዘሎ መብዛሕትኦም ዝፈልጥዎም ዝጥቀምሎም ዝብሉ እናልዓል ክኸዱ ተለው ዘይጥቀምሎም ግን ዕንዮም ሰይሮም ሶኬቱ በቲኾም ነቂሎም እናገደፉ እዮም ከይዶም ከም ትሪእዎም ዘለኹም ዘውድንዮ ፎቶቴራፒ ማሽን እዩ ትሪእዎ ኣለኹም ጥውሑ ገይሩ ሰይሮም ከም ዘይኾኑ እዮም ገይሮሞ ከይዶም ዘለው እዚ ዝፈጠሮ ህፃውንቲ ምስ ተወለዱ ዘለ ፀገም እዚ ንሕከም ነበርና ሕጂ ኣይሕከሙ እናርአናዮም ክንሕግዞም ናኽኣልና ሰብ ሞያ ናሃለው ክሕግዙና ካኣሉ ይሞት እዮም ዘለው ሪፈር ከይንብሎም ኣምቡላንሳት የለዋ በየናይ ኣምቡላንስ ይኸዱ በየናይ ትራንስፖርት ይኸዱ ትራንስፖርት የነበረ ኩሉ ተዓፂ ስለ ዝነበረ ብርክት ዝበሉ ህፃናት ልዕሊ 35 ህፃናት ክሕከሙና ክድሕና ተገበኦም ዝሞትሉ እዩ ኣብ ዝሓለፈ 8 ወርሒ ማለት እዩ ብሰንጊ ዝግልጋሎት እዚ ምዕፃው
መጀመርያ ዝገለጽልካ ናይ ጨቕላ ህፃናት ኣካል ናቱ ክፍሊ ኮይኑ ኣብዚ ጽሑፍ ኣለካ ፕሪተርን ኮርነር ዝብል መዓልቶም ከኣኸሉ ዝተወለዱ ህፃናት ናይ ሙቐት ሓገዝ የለም እዩ ማለት እዩ እና ዘውዚ መሽናት ወረድ ነባር መሽን እዩ ብተሓድሽ ተተኪኡ ዝነበረ ዘይጠቅም ዝገደፎ እዩ ዘይትሪኦ ዘለካ ማለት እዩ ራድያት ዋርመር ኢና ንብሎ ሞቂ መሽናት እዩ ማለት እዩ ተሓድሽ ከም ዘሎ ጽዕኖሞ እዮም ተሓድሽ ኣብ ዘውዚ ክላስ ኬሚስትሪ መሽን ሲቪሲ መሽን ብንእሽተይ ሳምፕል ጋዓ ናሙና ተጠቂሙ ዝሰርሕ መሽናት ነይርዎ እዚ ክላስ እዚ ከምቲ ዝበልክኻ ተፈላለዩ ራድያት ዋርመርን ካልኦትን ስፔሻል ዝኾኑ ዓራታት ናይ ህፃውንትን ናይ ኣዶታትን እውን ነይርዎ ማለት እዩ ሓድሽ እዩ ከም ዘሎ ሓድሽ እዩ ማለት እዩ ተሓድሽ ምንም ነገር ከይትረፉ ወረድ ፅዕኖም እዮም ማለት እዩ ተብዚ ዘሎ እውን ወረድ ዘይሰርሕ እዩ ማለት እዩ ብቲ ዘሎ ፀጋጊና ኣብቲ ግልጋሎት ክህብ ዝኽእል ማተርያል ኣጀሚርና የለና ተን ዝሰርሓ ተወሰና ኣብቲ ወሲድና ሓደ ክልተ ዝኾና ረኺብና ንግልገለለን ኣለና ዘብዚ ዘሎ ግን ኦረዲ ናበይ ከም ነቕምጦ እውን ጨኒቕና ዘሎ ማለት እዩ ኣውፂና ፀራሪግና ኢና እቲ ክላስ ሒዝና ክንተርፍ እምበር ዝሰርሕ ናውቲ ኣይኮነን እዚ ተሪፉ ዘሎ ማለት እዩ እዚኣ ናይ ኣልትራሳውንድ ቦታ እያ ነይራ ማለት እዩ ኣልትራሳውንድ መርአይ ማለት እዩ እዚ ትሪእዎ ኣለኹም ተወሲዳ እያ ማለት ብኣይሱዝ ፅዒኖም ወሲዶም እያ ማለት እዩ ከም ዘለዎ እቲ ንብረት ማለት እዩ እዚ ትሪእዎ ኣለኹም ጥሩሕ እዩ ምንም የለን ማለት እዩ ስለዚ እዚ እውን ጉድኣት ትሪእዎ ኣለኹም ያው ሓንቲ ንብረት ኣይገደፈናን ማለት እዩ ቢትሮ ነይርዎ ትሪእዎ ኣለኹም ተሰይሩ እኒሀ ሕዚ እታ ንብረት ግን ኣውፂኦም ወሲዶማ ማለት እዩ ሕዱር ሕማማት ብጠቕላላ ማለት እዩ ዘለዎም ተገልገልቲ ዝምርመሩሉ መሽን እዩ ኬሚስትሪ መሽን ዝነበሩ እዩ ብዙ ማለት እዩ እቲ ሶኬታት ገለ ኣሎ ምርኣይ ከኣል ማለት እዩ ኣብዚ ኣብዚ ቅድመኻ ዘሎ ኮምፕሊት ብለድ ካውንት ወይ ከዓ ሲቪሲ መሽን ዝበሃል ኣሎ ማለት እዩ 5 ዲፈረንሻል መሽን ነይርዎ ዓይነታት ደም ናይቲ ሰብ ብለድ ካንሰር ካልእ ዘለዎ ሰብ ዝምርመረሉ ዝነበረ መሽን ሲቪሲ መሽን ዝነበሮ ቦታ እዩ ማለት እዩ ሲዲ4 መሽን እውን ነይሩ እዞም ናይ ኤችኣይቪ ተገልገልቲ ሕሙማት ሲዲ4ም ዝልክዐሉ መሽን እውን ነይሩ ኣብዚ ኣብዚ ጠቕላላ 3 መሽን ነይሩ ማለት 3 ዓበይቲ መሽናት ነይሩ ወሲዶም እዮም ማለት እዩ ኣብዛ ክላስ እዚኣ ጥራሕ እየ ዝብለካ ዘለኹ ማለት እዩ ካብዚ ወፂና ኣብቲ 4 ተፈላለዩ ዓይነት ማይክሮስኮፕ 4 ኦሊምፐስ ሓደ ዳርክ ፊልድ ማይክሮስኮፕ ዝበሃል ንዚ ቲቪ መድሓኒት ተላመደ ቲቪ በተለይ ኢሚኖ ኮምፕሮማይዝ ዝኾኑ ሰባት ወይ ከዓ ናይ ምክልኻል ዓቕሞም ዝወረደ ብዙሕ ፕሮዳክቲቭ ዘይኮኑ ሰባት ዝምርመሩሉ ዝነበረ ማይክሮስኮፕ ጠቕላላ 5 ማይክሮስኮፕ ተወሲድ እዩ ኣብቲ ኒዋይ ክላስ ኣሎ ኸይድና ክንሪኦ ኢና ጂን ኤክስፐርት ዝበሃል መሽን ነይሩ እሱ እውን እዚ መድሓኒት ተላመደ ቲቪ ሕሙማን ዝግልገሉ ዝነበሩ መሽን እውን ወሲዶም እዮም ማለት እዩ ናብዚ ውሽጢ ክንኣትት ኣለና ኣብዚ ዘሎ ቦታ ናይ ኣዴታት ድሕረ ወሊድ ዝዕርፋሉ ዝነበራ ክፍሊ እዩ ዘውዚ እኒኦ ማዕፁ ነቓቒሉ ዓራቱ ወሲዱ እቲ ቤትረታት ሰይሩ ብዘይ ምንም ዓራትን ብዘይ ምንም ፍርናሽን ኣንፈላን ኮምፐርታን እዩ ኣትሪፎ ዘሎ ማለት እዩ ብሙሉኦም ከምዚ ዝበለ ዓራታት ሙሉእ ፍርናሽ ነይርዎ ማለት እዩ ንዴታት ዝምጥን ንኻልኦት ሕማት ንኻልኦት ዝምጥን ብሙሉእ እዩ ነይርዎ ዘውዚ እኒኦ ጥርሑ እዩ ተሪፉ ዘሎ ካብዚኣ ዘውዚ እኒኣ ቀፂላ ድሕሪ መጥባሕቲ ዝፀንሓላ ዝነበራ ኣዴታት እየን ተመሳሳሊ ከም ዘውዚ እኒኦ ዓራት ዘይብሉ ማን ፍርናሽ ዘይብሉ ኣንፈላ ዘይብሉ ኮምፐርታ ዘይብሉ እዩ ገይርዎ ዘሎ ፀላእ ማለት እዩ ሕጂ ናብ መጥባሕቲ ክፍል ኢና ንኣቲ ዘለና ዘውዚ እኒኦ ተመሳሳሊ ከምቲ ዓንቶ ዝበልናዮ ጓሓፍ ጥራሕ ዝመልኦ እዩ ነይሩ ጓሓፍ ጥራሕ እዩ ነይሩ ዘውዚ እኒኦ ደውሪኦም ዝኸዱ ክዳኖም ናይ ፒፒ ሰራዊት ዝጥቀምሉ ዝነበረ ክዳኖም እዩ ማለት እዩ እዞም ዘውዚ እኒኦ ኣቑሑት ኩሎም ምንም ዘይሰርሑ ተባላሽዮም ዘለዉ ናይ ኣነስተዥያ ማሽን እዮም ዘውዚ እኒኦ ኣር ላይት እንብሎ መብራህቲ ሰሙያ ክሰርሑ ተለዉ ናተንቀሳቐሰ ክሰርሕ ዝግብኦ ዝነበረ ተባላሽዩ ምንም ከም ዘይሰርሕ ገይሮም ከይዶም ዘለዉ መብራህቲ ማለት እዩ እዛ መብራህቲ እዚኣ ድሕር ዘይሃልይዋ ኮይኑ ምንም በዓል ሞያ ኣትዩ ክሰርሕ ኣይኽእል እዩ ብኖርማል ኣምፕል ኣውሪሁ ክሰርሕ ስለ ዘይኽእል ንባዕሉ ዝተዘጋጀየ
ዝነበረ እዩ ማለት እዩ ከምዞም ዝንዮ 4 ኣባላሽዮሞ ሰይሮሞ ደውርዮሞ ወሲዶሞ ዝኸዱ እዩ ነይሩ ማለት እዩ እዚ ሓፈሻዊ መጥባሕቲ ክኢላ ጀነራል ሰርጀን እንብሎ በዓል ሞያ ስፔሻሊስት ኣለና ብምልኦም ከዲ ዝግብኦም መጥባሕቲ ዝስርሕሉ ዝነበረ ገዛ እዩ ማለት እዩ እዚ ናይ ራጅ ሜሽን እዩ እውን ማለት እዩ ሕዚ ማኑዋል እዩ ከምቶፍቲ ዝረኣናዮ መጀመርያ ዲጂታል ኣይኮነ ያው 00 ናይ ኢሜጂንግ ስራሕቲ ይሰርሕ ማለት እዩ ራጅ እዩ ንምልዓል ንጥቀመሉ ማለት እዩ ሕዚ ክፈትሕዎ መኪሮም እዮም ትቡለናት ማለት እዩ ኣብታተሎ ተኸራኺሮም ኣብ ገለገሊኡ ነምሊቖም ዝገደፎ ትቡለናት ማለት እዩ ሕዚ እዚ ክፍትሐሎም ስለ ዘይከኣለት መቆፃፀሪ ፍቲ ብዘውዚ መንደቕ ንሪኦ ዘለና ብድሕሪቱ እዩ ዘሎ ስታርተር ገለ ዝበሃል ኣሎ እቶም ሶሞያ ብዝበለፀ ክገልፅዎ ይኽእሉ ነይሮም ንሱታት ሰይሮም እዮም ገዲፎም እቲ ሴንሲቲቭ ኦርጋኑ ማለት እዩ ስለዚ ሕዚ እዚ እውን ኣይሰርሕን ቶታሊ ማለት እዩ ያው ጥራሕ ኢድና ኢና ተሪፍና ማለት እዩ እዚኣ ፎቶስኮፒ እያ ትበሃል እዚኣ እውን ሓዳሽ መሽን እያ ነይራ ከምቲ ትሪኦ ኣለኻ ሰይሮም እዮም ገዲፎማ ማለት እዩ እዚኦም ቴክኖሎጂ እዚ እቶም ራዲዮሎጂስት ወይ ከዓ ሰብሞያ ዝጥቀምሉ ዝግልገሉ ዝነበረ ዲያግኖስቲክ ሰርቪስ ዝህብ መሳርሒ እዚ እውን ያው እዚኣ እውን ከምታ ትሪኣ ሰይሮም እዮም ማለት እዩ ኣብዚኣ ነይራታ ኣልትራሳውንድ ማለት እዩ ዘነዴታት ኣብዚኣ ደቂሰንን ተገልጋሊ ብዚኣ ኮይኑ ዝግልገል ነይሩ ብጣዕሚ ሌተስ ዝኾነ እቲ ገባሬ ሰናይ ድርጅት ወይ ከዓ ራዳ ዝገዝኦ ናይ ልዕሊ ፍርቂ ሚልዮን ኣልትራሳውንድ ኣብዚ ነይሩ ማለት እዩ ካልእ ተወሳኺ ናይቲ ትካል እውን ንእስ ዝበለ ኣልትራሳውንድ ነይሩ ጠቕላላት ኣልትራሳውንድ ሜሽን ተወሲዱ እዩ ማለት እዩ ኣዴታት ንኣብነት እቲ ናይቲ ህፃን ፖዚሽን ይኹን ካልእ ይኹን ካልእ ፀገማት ዘሎ በቲ ኣልትራሳውንድ ጌርካ ተሓጊዝካ ክወሃብ ዝግብኦ ዝነበረ ግልጋሎት ንማህበ ይከኣልን ሕዚ እውን ማለት እዩ ኣብዚኣ ዘላ ማሽን ናይ ልቢ መርመሪ ኢኮካርዲዮግራፍ እንብላ ሰባቢሮም ኣባላሽዮም ዝገደፍዋ ንብረት ጥራሕ ዘለታ እምበር ምንም ከምዘይ ዝሰርሕ ገይሮም እዮም ገዲፎማ ዘለው ካሊእ ግን ኣብዚ ዝነበረ 3 ኣልትራሳውንድ ካልኦት ኢኮካርዲዮግራፊ ናይ ልቢ በዓል ሞያ ዝፅበ ዝነበረ ማሽን ብምልኡ ወሲዶም እዮም ሕጂ ዴታት ብዘይ ኣልትራሳውንድ እየን ዝግልገላ ዘለዋ ዘውዝን የገዛ ንኣብነት ክልተ ብሓደ ግዜ መጥባሕቲ ዘድልዮም ክመፁ ተለው ካልኣይ መጥባሕቲ ክፍሊ ዘውዝን ዮ ክፍሊ እዩ ሓደ በዓል ሞያ ኣብዚ ክሰርሕ ተሎ ሓደ በዓል ሞያ ከዓ ኣብዚ ዝሰርሕሉ ዝነበረ እዩ እዚ ኦኣር ቴብል እንብሎ ኣብዚ ሕሙም ደቂሱ ናተንቀሳቐሰ ክሰርሕ ዝግብኦ ዘውዝን ዮ ከም ዘይኸውን ሰባቢሮም ዝገደፍዎ ኣቑሑት ክልቲኡ ማለት እዩ ስለዚ ዘውዝን ዮ ከም ህዝቢ ከም ዓሌት ክጠፍእ ሓሚሙ ከይድሕን ክመውት ዝተሰርሐ ስርሒት እዩ ማለት እዩ ዘውዝን ዮ ክወስዱ ተለው ብኣካል ነርና ኢና ኣብዚ ኣነ ካልኦት መሳርሕተይ ቱ ሓፈሻዊ መጥባሕቲ ክኢት ስፔሻሊስት በዓል ሞያ ዶክተር ዕቑባይ ዝበሃል ነይሩ እቲ ዘይትጥቀምሉ ትወስድዎ ኣብ ዘይትሕክሙ ንምንታይ እዩ ትወስድዎ ክንብሎም ተለና ዶክተር ሃፍተ ዝበሃል ካብ ኤርትራ ዝመፀ ሓኪም ነይርዎ ኣምፁ ተባሂልና ኢና ትእዛዝ እያ ስለዚ ምውሳድ ዝኽልክለና ሰብ የለን ክንወስድ ኢና እዚኣ መጣሕቲ ክፍሊ እያ ማለት እዩ መጣሕቲ ክፍሊ እዚኣ ከዓ ኣልትራሳውንድ ነይራ ማለት እዩ ኣልትራሳውንድ ነይራ እዚኣ ከምታ ትሪእዋ ኣለኹም ተወሲዳ እያ ማለት እዩ ጥርሑ ኔት ገዛ ርኢዎ መጥባሕቲ ዝካየደላ ዓራት እያ እዚኣ ማለት እዩ ትሪእዋ ኣለኹም ስኢላ ተሪፋኒያ ፍርናሻ የለ መሳርሒ የለ ትሪእዎ ኣለኹም